إذا فيلم زجمر مناصرن قوبعين زغبره سب ኣብ ማኪና ውሽጢ ኮፍ ኢሉ እናርአየና እዩ። ኣብዚ ሰብ ናይ ወታደር ጃኬት ዝገበረ እንትኾን ኣብ ማኪና ውሽጢ ንብዙሕ ሰዓታት ኮፍ ኢሉ ይርከብ። ብዙሕ ድሕሪ ምሕሳቡ ድማ ካብቲ ማኪና ወፂኡ ናብ ሓደ ህንጻ ውሽጢ ይኣቱ። ናይዚ ሰብ ሽም ኤዲ ዲያቆን እዩ ዝበሃል። ናይ ቀዳማዋይ ናይ ባሕሪ ሃይሊ ውሽጢ ካፒቴን ኮይኑ ንብዙሕ ዓመታት ሰሪሑ እዩ። ኣብዚ ሕጂ ሰዓት ግን ኤዲ ስራሕ ኣልባ ኮይኑ ንብዙሕ ሰዓታት ድሕሪ ምጽንሑ ስራሕ ምድላይ ዝርከብ። ናብ ብዙሕ ቦታታት ከይዱ ስራሕ ንኽቁፅር ዋላ ተፈተነ ዋላ ሓደ ግን ክቆፅርዎ ኣይከኣለን። ኣብዚ ሕጂ ከዓ ኤዲ ኣብዚ ህንጻ ውሽጢ እትርከብ ጓል ስራሕ ንኽትቆፅሮ ናይ ቀድሚ ሕጂ ናይ ስራሕ ልምዲ ወረቐቱ እናርአያ እዩ። ካብቲ ናይ ስራሕ ልምዲ ብተወሳኺ ብሰንኪ ናይ ቅርሺ ሕፅረት ጓሉን በዓልቲ ገዝኡን ገዲፉ ካብ ገዝኡ ከም ዝወፀ ነታ ጓል ይዛረባ። ኮይኑ ግን ኣብዚ ካምፓኒ ውሽጢ ሰራሕተኛታት እትቆፅር ጓል ብዛዕባ ናይ ኤዲ ህይወት ዋላ ሓንቲ ኣይመሰላን። ናይ ኤዲ እውን ናይ ስራሕ ልምዲ ዋላ ሓንቲ ከይረኣየት ንዕኡ ዝኸውን ስራሕ ከምዘየለ ትዛረቦ። ኤዲ እውን ስራሕ ብዘይምርካቡ ብጣዕሚ እናተቆጠዐ ካብቲ ህንጻ እናወፀ እዩ። ኣብቲ ሰዓት ግን እታ ጓል ትኽተሎ እሞ ንኤዲ ሓደ ወረቐት ትህቦ። ኤዲ ድሕሪ ምውፅኡ ድማ ክፍቲ ናይ ስራሕ ቦታ ኣብ ትርእየሉ ሰዓት ንዕኡ ዝኸውን ስራሕ ከም ዝረኸበት ትዛረቦ። ኤዲ ንኽሰርሖ ዝተቆፀረሉ ቦታ ርሑቕን መፀገሚ ቦታ ዋላ እኳ እንተኾነ ነቲ ስራሕ ክኣትዎ ግን ተሰማሚዑ እዩ። እቲ ምርኢት ዝወስደና ናይ ዩኤስኤ ማርሻል እናርአየና እዩ። እዚኣቶም ናይ ማርሻል ፖሊሳት ኣብ ጸሊም ማኪና ውሽጢ ጄሚ ዝተባህለ ቆልዓ ሒዞም እናኸዱ እዮም። እቶም ማርሻላት እውን እቲ ዝኸድሉ ዝነበረ መንገዲ ጸልማትን መፍርሕን ስለ ዝነበረ ነናዓርሶም እናተዘራረቡ እዮም። ኣብ መንጎ ግን ኔትወርክ ይጠፍእ እሞ ስልኪ ምስራሕ ኣይኣብዮም። ነቲ ማኪና ዝዝውሩ ዝነበሩ ኣውቲስታታት እውን ናብቲ ዝበፅሕሉ ቦታ ዝርእሉ ካርታ ስርሑ ምስርሖ የቋርፅ። እቶም ማርሻላት ድማ ኣብ ዓብዪ ተልእኾ ስለ ዝነበሩ ነቲ ከባቢ ተጠራጢሮሞ እዮም። ብዙሕ ከይተጓዓዙ እውን ጋንግስተራት ይመፁ እሞ ነቲ ናይ ማርሻል ማኪና ይገጭውዎ። ኣብ ማርሻላትን ጋንግስተራትን መንጎ እውን ናይ ተኩስ ልውውጥ ይጅምር። ኣብቲ ሰዓት እውን ካብቶም ፖሊሳት ማእኸል እቲ ሓደ ናብ ጄሚ ይኸይድ። ንጄሚ ድማ ካብ ማኪና ውሽጢ ይውርዳ እሞ ከይቋረፀት ብጉያ ካብቲ ከባቢ ንኽትሃድም ይዛረባ። እዚ ከምዚ ኢሉ እንከሎ እቶም ጋንግስተራት ንኩሎም ናይቲ ማርሻል ኣባላት ቀቲሎም ይውድእዎም። ወላ እኳ ነቶም ፖሊሳት ተወድእዎም ግን ንጄሚ ክረኽብዎ ኣይከኣሉን። እቶም ፍርቂ ናይ ጋንግስተራት ጉጅለ ንጄሚ ክደልይዎ ይኸዱ። እቶም ዝተረፉ ድማ ነቶም ዝሞቱ ፖሊሳት ብምልዓል ነቲ ከባቢ እናፀራረይዎ እዮም። እቲ ምርኢት ዝወስደና ኤዲ ኣብ ገዛ ማይ እናሃረመ እንከሎ ኮፍ ኢሉ እዩ ዘርእየና። ኤዲ እውን ዓርሶ ድሕሪ ምእማኑ ስልኩ የውፅኦ እሞ ናብ በዓልቲ ገዝኡ ይድውል። ንበዓልቲ ገዝኡ ከዓ ሓድሽ ስራሕ ከም ዝረኸበን ካብቲ ቦታ ብጣዕሚ ከም ዝረሓቐን ይዛረባ። እታ በዓልቲ ገዝኡ እውን እቲ ቦታ ርሑቕ እዩ ምስ ዝብላ ነቲ ስራሕ ንኽገድፎ ትዛረቦ። ኮይኑ ግን ኤዲ ሰሊ ክረክብ ስለ ዘለዎ እቲ ስራሕ ክኣትዎ ወሲኑ እዩ። እቲ ማይ ከዓ ፀሓሕ ክብል ስለ ዘይከኣለ ኤዲ እናተሃረመ ናብቲ ናይ ስራሕ ቦታ ይኸይድ። ናብቲ ዝተባህሉ ህንጻ ምስ በፅሐ እቲ ማዕጾ ዕጹብ ስለ ዝኾነ ኣብቲ ማይ ኮይኑ ኣብ ደገ ይጽበ እዩ ዝነበረ። ናይ ኤዲ ምምጻእ ዝተዓዘበ ናይቲ ህንጻ ሓላዊ ካብ ላዕሊ ይመጽእ እሞ ንኤዲ ከዛርቦ ይጅምር። ኤዲ ከዓ ካብቲ ናይ ስራሕ ቆጻሪ ዝተዋህቦ ወረቐት ነቲ ሓላዊ ይህቦ። ኣብቲ ህንጻ ውሽጢ ዝነበረ ሓላዊ ቫንስ እዩ ዝበሃል። ቫንስ እውን ኤዲ ሒዝዎ ዝመፀ ወረቐት ኣብቲ ህንጻ ንኽሰርሕ ፍቓድ ዘለዎ ምዃኑ ስለ ዝተረድአ ናብ ውሽጢ ሒዝዎ ይኣቱ። ኤዲ እውን ናብ ውሽጢ ድሕሪ ምእታው ብቫንስ ብዛዕባ እቲ ህንጻ ብዙሕ መረዳእታታት እናተዋህቦ እዩ። ኩሉ ህንጻ ናይ ስራሕ ማእኸል እንትኾን ካብ 1986 ጀሚሩ ሓንቲ ዓይነት ሕድሳት ከም ዘይተገበረሉ ይዛረቦ። ቫንስ እውን ንኤዲ ናይቲ ስራሕ ሓደጋነት እናተዛረቦ ናብቲ ናይ ሓላዊ ገዛ ይወስዶ። ኣብዚ ናይ ሓላዊ ገዛ ውሽጢ ድማ ነቲ ካሜራታት ዝቆፃፀር ሜሶን ዝተባህለ ካልእ ሓላዊ ነይሩ። ሜሶን ምስ ኤዲ ድሕሪ ምልላዮም ቫንስ ተመሊሱ ነቲ ህንጻ ምግብና ይቕፅል። ኣብቲ ሰዓት እውን ሓንቲ ዝሰኸረት ጓል ናብኣቶም ትመፅእ። እታ ዝሰኸረት ጓል ሽማ ሩቢ እዩ ዝበሃል። ሩቢ ምስ ንቫንስ ትሰርሕ ናይ ሓለዋ ሰራሕተኛ እንትትኾን ኩሉ ሻዕ ምሸት እናሰኸረት እያ ትመፅእ። እዚ ከምዚ ኢሉ እንከሎ ቫንስ ሕጂ እውን ንኤዲ ከመይ ገይሩ ናይ ኤሌክትሪክ መደንዘዚ ክጥቀም ከም ዘለዎ እናርአዮ እዩ። ኣብቲ ህንጻ ውሽጢ እውን ብዙሕ ግዜ ናይ ኤሌክትሪክ ምቁርራፅ ስለ ዝፍጠር ኩሉ ሻዕ ነቲ መሳርሒ ቻርጅ ገይሮም ከቐምጥዎ ኣለዎም። እዚ ከምዚ ኢሉ እንከሎ ጆኒ ዝተባህለ ኣብቲ ህንጻ ውሽጢ ዝሰርሕ ሓደ ሓላዊ ነይሩ። ጆኒ ኣብ ላዕሊ ገጽ ንዝርከብ ህንጻ እናሓለወ እዩ ዘሎ። ቫንስ እውን ንኤዲ ኣብዚ ህንጻ ውሽጢ እናሓለወ ዝኽደኑ ናይቲ ህንጻ ዩኒፎርም ኣምፂኡ ይህቦ። ኤዲ ቅድሚ ሕጂ ናይ ወታደራት ኣዛዚ ምንባሩ ዘይፈለጠ ቫንስ ንዕኡ ከም ዓሻ እናቖፀሮ እዩ ነይሩ። ንኤዲ እውን ሰራቕ ምስ ዝመፅእ ከመይ ገይሩ ዓርሱ ክከላኸል ከም ዘለዎን ናበይ ከም ዝሕባእን እናዛረ ነቲ ህንጻ ይርዮ። ኤዲ እውን ናይ ቫንስ ነገር ስለ ዝበዝሖ ቅድሚ ሕጂ ናይ ወታደር ኣዛዚ ከም ዝነበረ ይዛረቦ። ቫንስ እውን ነዚ ድሕሪ ምስምዑ ንኤዲ ንብሕቱ ገዲፍዎ ይኸይድ። ቅድሚ ሕጂ ርእይዎ ዘይፈለጥ ሓደሽቲ ዝኾኑ ኣቑሑት ዝተመልኦ ህንጻ ኤዲ እናኸለለ እናተዓዘበ እዩ። ብሃንደበት ከዓ ኣብቲ ህንጻ ውሽጢ ዝርከብ ልቺ ሙሉእ ንሙሉእ ይጠፍእ። ነቲ ልቺ ዘጥፍኦ ቫንስ እንትኾን ምስ ሩቢ ኮይኖም ጽቡቕ ግዜ ንክሕልፉ እዩ ዘጥፍእዎ። እዚ ከምዚ ኢሉ እንከሎ ኤዲ ነቲ ህንጻ እናዞሮ እንከሎ ሓንቲ ንእሽተይ ቆልዓ መፂኣ ነቲ ማዕጾ ተሃርሞ። እዛ ጓል እቶም ፖሊሳት ከይቋረፀት ንኽትሃድም ዝሰደድዋ ጄሚ እያ። ኤዲ እውን ምስ ንቫንስ ድሕሪ ምዝርራቡ ንጄሚ ናብ ውሽጢ ንኽእትዋ ይፍቅድሉ። ንጄሚ እውን ልክዕ ምስ ኣእተዋ ዓርሳ ስለ ዝሰሓተት ወሲዶም የደቅስዋ። ጆኒ ናብ ፖሊስ ደው ኢሉ ነቶም ፖሊሳት ክጽውዕ ዋላ ተፈተነ ኣብቲ ህንጻ ውሽጢ ዋላ ሓንቲ ኔትወርክ ኣይሰርሕን።
ኣብዚ ሰዓት ድማ ሜሶን በቲ ናይ ሓለዋ ካሜራ ሓደ ሰብ ናብቲ ህንፃ እናመፀኹም ዘሎ ይዛረቦም። እኒ ቫንስ እውን ናብቲ ሰብኣይ ከይዶም እንታይ ደልዮም ዝመፀ ይሓትዎ። እዚ ሰብ ከዓ ዓርሱ ቻርሊ ኢሉ የላልዮም እሞ ሕጂ ናብቲ ህንፃ ዝኣተወት ጄሚ ናሃቱ ጓል ምዃና ይዛረቦም። እኒ ቫንስ እታ ቆልዓ ቻርሊ ብሓንቲ ሻዕኒ ምሃብ ይውስኑ። ኮይኑ ግን ኤዲ ንቻርሊ ብሓደ ሻዕኒ እታ ቆልዓ ክወስዳ ስለ ዘይኽእል ተዛሪቡ ናይ ዓይና ሕብሪ እንታይ ዓይነት ምዃኑ ይሓቶ። ቻርሊ እውን ኤዲ ዝሓተቶ ሕቶ ኩሎም ክምልሶም ክኢሉ እዩ። ቻርሊ እውን ኩሎም ሕቶታት ክምልስ ስለ ዝኸኣለ እታ ቆልዓ ኣምፂኦም ክህብዎ እዮም። ኣብቲ ሰዓት ድማ ጄሚ ካብቲ ዓርሳ ዝተሓተትሉ ትትስእ ልክዕ ንቻርሊ ምስ ረኣየት ተሃድም እሞ ናብቲ ህንፃ ውሽጢ ተኣቱ። እኒ ኤዲ እውን እታ ቆልዓ ዝሃደመትሉ ምክንያት ይህልዋ እዩ ኢሎም ስለ ዝሓሰቡ ንቻርሊ ካብኡ ንክኸድ ይዛረብዎ። ኣብቲ ሰዓት ድማ ካልእ ጋሻ ሰብ ሳንዱቕ ብምሓዝ ናብ ቻርሊ ይመጽእ። ኣብቲ ሳንዱቕ ውሽጢ 1.2 ሚልዮን ዶላር እዩ ነይሩ። እኒ ቫንስ እውን እታ ቆልዓ ኣሕሊፎም እንተሂቦማ ጥራሕ ነዚ ቅርሺ ናብ ኢዶም ክእትዉ ይኽእሉ እዮም። ቫንስ ከዓ ነታ ቆልዓ ኣሕሊፉ ንክህባን እቲ ሰሊ ንምውሳድን ይሰማማዕ። ኮይኑ ግን ኤዲ እዚ ንክገብሩ ስለ ዘይፍቀደሎም ቫንስ ነታ ቆልዓ ኣሕሊፉ ክህቦም ኣይከኣለን። ቻርሊ እውን ብጣዕሚ ይቁጣዕ እሞ ካብዚ ንድሓር ዋላ ሓንቲ ኣማራፂ ከምዘይምሎምን ኣብዚ ህንፃ ውሽጢ ከም ዝሞቱን ይዛረቦም። ንኒ ኤዲ ገዲፍዎም ይኸድ እሞ ነቶም ሰባት ክዳድውን ብዝተፈላለየ ቦታ ከይዶም መጥቃዕቲ ንክፍፅሙ ይዛረቦም። እዚ ከምዚ ኢሉ እንከሎ ኤዲ ከይደቀሰ ነቲ ህንፃ ኮፍ ኢሉ እናሓለዎ እዩ። ኣብቲ ሰዓት ድማ ሓደ ኩዕሶ ናብኡ ይመጽእ። ኤዲ እውን ናብቲ ኩዕሶ ዝመፅሉ ኣንፈት ይኸይድ። ኣብዚ ሰዓት ከዓ ጄሚ ሽጉጥ ሒዛ መፅያ ናብ ሕቁቁ ትገብረሉ እሞ ንኸይንቀሳቐስ ትዛረቦ። ጄሚ እውን ኣብ ፍርሒ ውሽጢ ትኾን ኢላ እውን ንኤዲ ብጣዕሚ እናፈርሐት ከም ዘላ ትዛረቦ። ኤዲ እውን ንብሕታ ከም ዘይገድፋ ቃል ይኣትወላ። ካብኡ እውን ምስቶም ካልኦት ሓለውቲ ወሲዱ ኮፍ የብላ። ኣብዚ ሰዓት ድማ ብጣዕሚ ፈራሕ ዝኾነ ሜሶን እዞም ሰባት ናይ ሰይጣን ኣባላት ክኾኑ ይኽእሉ እዮም እታ ቆልዓ ወሲዶም ክቐትልዋ እዮም ኢሉ ይዛረብ። ኣብዚ ሕጂ እውን ሜሶን ነታ ቆልዓ ኣሕሊፎም ንክህብዋ ይሰማማዕ። እኒ ኤዲ እውን እዚ ዘይገብሩ እንተኾይኖም ካብቲ ህንፃ ወፂኡ ከም ዝኸይድን ምስኣቶም ከም ዘይኸውንን ይዛረቦም። ኤዲ እውን ንሜሶን ካብዚ ህንፃ እንድሕር ዳኣ ወፂኡ እዞም ኣረሜኒ ሰባት ብሓንቲ ሻዕ ከም ዝቐትልዎን ምስኣቶም ተዝኾን ዝሓሸ ምዃኑ ይዛረቡ። እቶም ሓለውቲ ብዛዕባ እዚ ኣብ ዝዛረብሉ ሰዓት ናይ ቻርሊ ሰባት ብዙሓት ኮይኖም ናብቲ ህንፃ ይኣትዎም ዘለዉ ይዕዘቡ። ኤዲ ድማ ንጄሚ ናብ ሓደ ፀጊዒ ወስዳ እሞ ልችን ማይን ሂቡ ኣብ ሓደ ቦታ ንክትሕባእ ይዛረባ። ኤዲ እውን በቲ ናይ ሓለዋ ካሜራ ናይ ቻርሊ ሰባት እንታይ እናገበሩ ከም ዘለዉ ይዕዘብ። ጆኒ ሩቢ ምስ ቫንስ ምስ ኤዲ ብምዃን ነቶም ሰባት ንክቃለስዎም ወሲኖም እዮም። ኮይኑ ግን ሜሶን ብጣዕሚ ከም ዝፈርሐን ከይዱ ምስ ተቆልዓ ክሕባእ ከም ዝደሊ ይዛረቦም። ኤዲ እውን እቶም ኤፍቢኣይ ኣብ ቀረባ ከም ዝመፁን ክሳብ ሽዑ ግን ምስኣቶም ኮይኑ ንክዋጋእ ይዛረቡ። ናይቲ ሓለዋ ኣባላት ድማ እቲ ዓብዪ ማዕጾ ብኤሌክትሪክ ድሕሪ ምትሕሓዞም ናብቲ ላዕሊ ሶፋ ሒዞሞ ይወፁ። ናብ ላዕሊ እውን እቲ ሶፋ ሒዞሞ ድሕሪ ምኻዶም ነቲ ህንፃ ሙሉእ ዘይቲ ይፍስስሉ። ብኻልእ መልክዑ ናይ ቻርሊ ሰባት ነቲ ዓብዪ ማዕጾ ይሰብርዎ። ብማኪና ተጠቂሞም እውን ሓደ ሰብ ናብቲ ላዕለዋይ ህንፃ እናደየበ እዩ። እኒ ኤዲ እውን ሕጂ እቲ ልክዕ ሰዓት ስለ ዝኾነ ናብቲ ሶፋ ሓዊ ይገብርሉ እሞ ናብ ታሕቲ ደፊኦም የውድቕዎ። እቲ ሓዊ ዝነበሮ ሶፋ እውን ኣብቲ ማኪና ስለ ዝዓረፈ ነቲ ዘዋር ማኪና ሙሉእ ነብሶ ተቓፂሉ ንኽመውት ይገብሮ። ኤዲ እውን ነቶም ሓለውቲ ሕጂ ናብቲ ቀጻሊ ገዛ ንክኸዱ ይዛረቦም። እቶም ሓለውቲ ድማ ናብቲ ቀጻሊ ገዛ እናኸዱ እንከለዉ ቫንስ ምስቲ ብማኪና ተጠቂሙ ናብቲ ህንፃ ዝኣተወ ናይ ቻርሊ ሰብ ናብ ባእሲ ይኣቱ። ናብቲ ህንፃ ውሽጢ ዝኣተወ ናይ ቻርሊ ሰብ እውን ብጣዕሚ ብርቱዕ ስለ ዝነበረ ቫንስ ከሰንፎ ኣይከኣለን። ሩቢ እውን ትመጽእ እሞ ነቲ ናይ ቻርሊ ሰብ ብቐሊሉ ብምቕታል ንቫንስ ተድሕኖ። እቲ ምርኢት ዝወስደና ቻርሊ ነቲ ተቓፂሉ ዝሞተ ሰብ ኣልዒሉ እቶም ዝሰረፉ ናብ ውሽጢ ንኽኣቱ እናገበረ እዩ። እኒ ቫንስ ከዓ ናይ ቻርሊ ሰባት ናብ ውሽጢ እናኣተዉ ስለ ዝኾኑ ኣብቲ ናይ ሓለዋ ገዛ ዝርከቡ ስክሪናት ንኹሉ ይሰብርዎ። እዚ ከምዚ ኢሉ እንከሎ ኤዲ ምስ ጆኒ ኣብ ሓደ ፀጊዕ ኮፍ ይብሉ። ኤዲ ከዓ ሓንቲ ባትሪ ሂቦሞ ናይ ፖሊስ ማኪና ኣብ ዝመፀሉ ሰዓት በቲ ባትሪ ገይሩ ምልክት ንክህቦም ይዛረቦ። ጆኒ እውን ናይ ኤዲ ትእዛዝ ተቐቢሉ ኣብቲ ዝበሎ ቦታ ኮፍ ይብል። ኤዲ ከዓ ኣብ ፍርሒ ውሽጢ እትርከብ ጄሚ ኸይዱ ካብ ሩቢ ንኸይትርሐቕ ይዛረባ። እዚ ከምዚ ኢሉ እንከሎ ቻርሊ ምስ ሰባቱ ሙሉእ ንሙሉእ ናብቲ ህንፃ ውሽጢ ኣትዮም እዮም። በቲ ናይ ሓለዋ ክፍሊ ዝርከብ ካሜራ ተጠቂሞም እቶም ሰባት ዘለውሉ ንምፍላጥ ዋላ ተፈተኑ ንቫንስ ኣቐዲሞም ነቲ ስክሪን ሰይሮሞ እዮም። ኮይኑ ግን ቻርሊ ሓደ ሰብ የምፅእ እሞ ኣብዚ ህንፃ ውሽጢ ዝርከባ ካሜራታት ንኹለን ሃክ ክገብረን ይዛረቡ። ናይ ቻርሊ ሰብ እውን ነቲ ካሜራ ሃክ ንምግባር ኣብ ዝፍተነሉ ሰዓት ቻርሊ ነቶም ካልኦት ብኻልእ ማዕፆ ንኽኣቱ ይዛረቦም። እቶም ካልኦት ናይ ቻርሊ ሰባት እውን በቲ ካልእ ማዕፆ ንምእታዊ ዝፈተነሉ ሰዓት በቲ ዘራኸቦ ኤሌክትሪክ ነቲ ሓደ ሰብ ይቐትሎ። እቲ ሓደን ክፉእን ዝኾነ ናይ ቻርሊ ሰብ ግን እቲ ኤሌክትሪክ ከይሓዞ ብቐሊሉ ነቲ ማዕፆ ሰቢሩ ይኣቱ። ኣብቲ ሰዓት እውን ናብ እኒ ቻርሊ ናይ ቆልዑት መፃወቲ መኪና ትመጽእ። ኣብቲ ማኪና ድማ ካሜራ ዝተፀመደ እንትኾነ እቲ ማኪና እውን ናብ ቻርሊ እዩ ዝኸደ። ኣብቲ ማኪና ከዓ ዝተቐመጠ ወረቐት ቻናል 47 እዩ ዝብል። ቻርሊ እውን እዚ ቻናል 47 ናይ ሬድዮ ምዃኑ ስለ ዝተረድኦ ናብ ሬድዮ ቻናል 47 ይድውል። ኣብዚ ሕጂ ኤዲ ምስ ቻርሊ በቲ ሬድዮ ምክንያት እናተዘራረቡ እዮም። ቻርሊ እውን ንኤዲ ብሬድዮ ገይሩ እናዛረበ እናዘናግዕ እንከሎ እቶም ካልኦት ድማ ሽጉጥ ገይሮም ነቲ ህንፃ እናዕነውዎ እዮም። ሩቢ ከዓ ብወንጭፍ ብጣዕሚ ንፍዕቲ ስለ ዝኾነት ንዝኸኣለቶ ብዝሕሰብ ብወንጭፍ ገይራ እናቐተለት እያ። ኮይኑ ግን ናይ ቻርሊ ሰባት ይርእይዋ እሞ ናብኣ ምትኳስ ይጅምሩ። ብኻልእ ገጽ ናይ ቻርሊ ሰባት ምስ ተቆልዓ ናብ ዝተሓብኦ ሜሶን በፂሖም እዮም።
ሜሶን እውን ነታ ቆልዓ ገዲፉ ብምህዳም ካብቲ ቦታ ይጠፍእ። ኣብ ሰዓት ድማ ቫንስ ናይ ኤሌክትሪክ መደንዘዝ ብምጥቃም ናብኣቶም ዝመፁ ይቐትሎም። ቫንስ እውን ካብቲ ዝተቐተለ ናይ ቻርሊ ሰብ ሜሶን ነቲ ሽጉጥ ሒዙ ይሕባእ። እዚ ከምዚ ኢሉ እንከሎ ናብቲ ህንፃ ሓደ ማኪና እናመፀ እዩ። ጆን እውን ኤዲ ብዝሃቦ ትእዛዝ መሰረት ብባትሪ ምልክት ንክህቦ ዋላ ተፈተነ፣ እቲ ባትሪ ግን ምስራሕ ጠጠው የብል። ጆን እውን ነቲ ባትሪ እናሰርሐሉ ስለዘይኮነ ናብቲ ማዕፆ ከይዱ ሓገዝ ንምፅዋዕ ይውስን። ኮይኑ ግን ኤዲ ከምኡ ከይገብርን ናይ ስናይፐር ተኮስቲ ከም ዘለውን ይዛረቡ። ጆን ግን ንኤዲ ስለዘይሰምዖ ናብቲ ማዕፆ ይኸድ እሞ በቶም ናይ ስናይፐር ተኮስቲ ይቕተል። ብኻልእ መልክዑ እታ ንእሽተይ ጄሚ ብናይ ስልኪ መስመር ምክንያት ምስ ኤዲ እናተዘራረቡ እዮም። ኤዲ ከዓ እታ ንእሽተይ ማኪና እናተቆፃፀረት ዘላ ጄሚ ስለዝኾነት እታ ማኪና ናብቶም ሰባት ንክትሰዶ ይዛረባ። ጄሚ እውን ብናይ ፀዋታ መልክዕ እታ ማኪና ናብቶም ሰባት ትሰዳ። ኣብዚ ሰዓት ድማ ናይ ቻርሊ ሰባት ነታ ማኪና እናረኣዩ ኣብ ዝዘናግዕሉ ሰዓት ኤዲ ብምኻድ መብዛሕትኦም ይቐትሎም። ኤዲ ምስ ናይ ቻርሊ ሰባት እውን ጄሚ ኣብ ትርከበሉ ጥቓ እናተተኻኮሱ እዮም ዘለዉ። ናይቲ ጥይት ድምፂ እውን ብጣዕሚ ስለዘፍርሓ ጄሚ ካብቲ ዝተሓበአቶ ትለዓል እሞ ብጉያ ትወፅእ። ሩቢ ከዓ ንዓኣ ተኸቲላ ንጄሚ ንምትራፍ ኣብ ትጎየሉ ሰዓት ብናይ ቻርሊ ሰባት ትህረም። ቫንስ እውን ነታ ዝተሃረመት ሮቢ ናብ ካሊእ ገዛ ይወስድዋ እሞ ንጄሚ ክደሊ ይመፅእ። ብኻልእ መልክዑ ሜሶን በቲ ሽጉጥ ዋላ ሓንቲ ከይተኮሰ ነቲ ሽጉጥ ሓቂፉ ኮፍ ኢሉ እዩ ዘሎ። እዚ ሓሪፍ ፊልም ሰሪሕና ስለዘቕረብናልኩም ጥራሕ ላይክ ብምግባር ነዚ ቻናል ብምሕጋዝ ኣይትርስዑ። ኣብቲ ፊልም ከዓ ብፅቡቕ ተግባር ንዝፈተኹሞ ሰብ ኣብ ኮመንት ፃሓፉልና። ኤዲ እውን ንሜሶን ዘጓዮ ዝነበረ ናይ ቻርሊ ሰባት ሓደ ብሓደ ይቐትሎም። እቲ ምርኢት ዝወስደና ኤዲ ምስ ጄሚ ኣብ ሓደ ገዛ ተሓቢኦም እናዕልሉ እዮም ዘለዉ። ጄሚ ከዓ ንምንታይ ኢሉ ዝኩሉ መስዋእቲ ንዓኣ ክብል ይኽብል ከም ዘሎ ትሓቶ። ኤዲ እውን ማንዛኣ ተኣክል ሴልቪያ ትበሃል ንእሽተይ ጓል ከም ዘላቶ ይዛረባ። ንጄሚ እውን ኣብ ዝረኣያ ሰዓት ጓሉ ናብ ርእሱ ስለትመፅእ ከም ጓሉ ንሓሰበን ሓብሓባ እዩ ዘሎ። ብኻልእ ገጽ ቻርሊ ናብ ኤዲ ተጸጊዑ በትሬድዮ ተጠቂሙ እናፈራርሖ እዩ ዘሎ። ኤዲ እውን ቻርሊ ብሬድዮ ኣብ ዝራኸበሉ ሰዓት ሜሶን ፖሊሳት እናመፁ ስለዝረኣየ ብታሕጓስ ይዛረቡ። ቫንስ ምስ ኤዲ እውን ሓድሽ ዕድመ የውፅኡ። ኤዲ ናብቶም ፖሊሳት ከይዱ ኣብ ዘዘራረቦም ሰዓት ቫንስ ነቶም ዝተረፉ ናይ ቻርሊ ሰባት ንክቐትሎም ይውስን። ቫንስ እውን ኣብቲ ህንፃ ዝርከቡ ናይ ቻርሊ ሰባት እናቃፀለን ብሽጉጥ እናተኮሰን ይቐትሎም። ብኻልእ መልክዑ ኤዲ እቶም ፖሊሳት ንኽንብርከኽ ስለዝኣዘዝዎ ተንበርኪኾም ሰዓቶም እናተዘራረበ እዩ። ቫንስ እውን መብዛሕትኦም ናይ ቻርሊ ሰባት ቀሲሉ ድሕሪ ምውድኡ ምስ ሜሶን ብናይ ስልኪ ምክንያት እናተዘራረቡ ንጄሚ እናሓለዋ እዮም ዘለዉ። ኤዲ ከዓ ነቶም ፖሊሳት ተኣዚዙ ዋላ እንተተንበርከኸ ካብኣቶም ግን ሓድሽ ዝኾነ ነገር ተዓዚቡ እዩ። ኩሎም ፖሊሳት ተመሳሳሊ ዝኾነ ታቶ ኣብ ክሳዶም ነይሩ እዩ። ናይቶም ሰባት ኣዘራርባ እውን ውፅእ ዝበለ ስለዝኾነ እዚኣቶም ሰባት ናይ ሓሶት ፖሊሳት ምዃኖም ተረዲኡ እዩ። ኤዲ እውን ንኽንብርከኽ ዝኣዘዝዎን ኣብ ዙርይኡ ሽጉጥ ንዝሓዙሉ ሰባት በብሓደ ቀትሉ ይውድኦም። ብኻልእ መልክዑ ፈራሕ ዝኾነ ሜሶን ሰቂሉ ኣብ ዝጎይሉ ሰዓት በቶም ናይ ቻርሊ ሰባት ተረኺቡ ተቐቲሉ እዩ። ኤዲ እውን ናይ ሜሶን ሞት ስለዝረኣየ ብጣዕሚ ይቕጣዕ እሞ ነቶም ዝቐትልዎ ሰባት ምክትታል ይጅምር። እዚ ከምዚ ኢሉ እንከሎ ቻርሊ ምስ ጄሚ ኣብቲ ህንፃ ንብሕቶም ይተርፉ። ቻርሊ እውን ነዚ ዕድል ተጠቂሙ ጄሚ ካብቲ ዝተሓበጥሉ ቦታ ንኸውፅኣን ንኽወስዳን እናፈተነ እዩ። ብኻልእ መልክዑ ኤዲ ንሜሶን ዝቐተሉ ሰባት እናተኸታተለ እናቐተሎም እዩ ዘሎ። ንኽልቲኦም ሰባት ድሕሪ ምቕታሉ እቲ ሓደ ግን ብናይ ቫን መኪና ይሃድም። ኤዲ እውን እቲ ናይ ቻርሊ ሰብ ካብ ዝዝውረሉ ፍጥነት ንላዕሊ ብምፍጣን ናቱ ማኪናን ንሱ ዝሓዞን ንኽጋጮ ይገብሮ። በቲ ናይ ምግጫ ምክንያት ኣብቲ ቫን ሓዊ ይለዓል እሞ እቲ ሰብ ኣብቲ ውሽጢ ቫን እናሃለወ ይመውት። ኤዲ ከዓ ኣብቲ ማኪና ውሽጢ ንዝርከብ ሓደ ሰብ ምቕታል እኳ እንተኸኣለ እቶም ዝተረፉ ግን ናብኡ እናተኮሱ እዮም ዘለዉ። ብኻልእ ገጽ ጄሚ ብጣዕሚ መፍርሒ ዝኾነ ታሪክ ካብ ዝዝረብ ቻርሊ ንምህዳም እናፈተነት እያ ዘላ። ቻርሊ ከዓ ጄሚ ሓንቲ ሻዕ ካብ ዝተሓበአሉ ቦታ ስለዝወፀትን ስለዝረኣያን ንዓኣ ንምርካብ ቀሊል ኮይኑሉ እዩ። ቻርሊ እውን ጄሚ ናብቲ ጎይሉ ኩሉ እናተኸታተለ እቲ መፍርሒ ዝኾነ ታሪክ ምዝራብ ይቕፅል። ቻርሊ ዝዛረቦም መፍርሒ ታሪኻት ካብ ዓቕምን ላዕልን ዝኾና ጄሚ ብፍርሒ ኣብ ትበኸይሉ ሰዓት ጄሚ ዘላትሉ ቦታ ይረኽቦ። ቻርሊ እውን ናብ ጄሚ ሽጉጥ ይሕዘላ እሞ ካብቲ ህንፃ ሒዝዋ ምውፃእ ይጅምር። ኣብዚ ሰዓት ግን ኣብ ደገ ብዙሕ ጥይት ዝተሃረመ ኤዲ ናብቲ ህንፃ ይመፅእ። ኤዲ እውን ምስ ቻርሊ ዋላ ሓንቲ ዕላል ከይጀመረ ኣብ ግንባሩ ብጥይት ተኩስ ይቐትሎ። ኣብቲ ህንፃ ውሽጢ ድማ ኤዲ ምስ ጄሚ ብሂወት ኣብ ዝወፅሉ ሰዓት እቶም ፖሊሳት ንኤዲ ኢዱን ድሕሪት ንኽገብር ይእዝዝዎ። ኣብዚ ሰዓት ከዓ ጄሚ ንኤዲ ብምሕቋፍ ንሱ የዋህ ሰብ ምዃኑን ገበነኛ ከም ዘይኮነን ተረጋግፅ። ብኻልእ ገጽ ቫንስ ሓያል ጉድኣት ዋላ እንተበፅሖ ክሳብ ሕጂ ግን ብሂወት ኣሎ እዩ። ቫንስ ንኤዲ ንሱ ከም ዝሓሰቦ ቀሊል ሰብ ከም ዘይኮነን ኢሉ እውን ክብሪ ዝግብኦ ሰብ ምዃኑ ተረዲኡ እዩ። ድሕሪ መዓልትታት ኤዲ ኣብ ሆስፒታል ኣብ ዝነቕሓሉ ሰዓት ጄሚ ኣብ ጎኑ እያ ነይራ። ጄሚ እውን ኤዲ ንዝገበረላን ነገር ኩሉ ተመስግኖ። ኮይኑ ግን ሕጂ ምስ ኤዲ ቅድሚ ምፍልላያ ኤዲ ናብ ጓሉን ናብ በዓልቲ ገዝኡ ንክኸይድ ትደሊ እያ። ጄሚ እውን ንኤዲ ዝድሕሪ ምሕታታ ናብ ቤተሰባ ትኸይድ። ኣብ መወዳእታ ምርኢትና ድማ ድሕሪ ብዙሕ ግዜታት ኤዲ ናብ በዓልቲ ገዝኡን ናብ ጓሉን ከይዱ እዩ። ሲልቪያ እውን ባምቡላ ሒዙላ ንዝመፀ ኣቦኣ ብሓጎስ ተሓቕፎ። ኣብ መወዳእታ እውን ኤዲ ናብ ቤተሰቡ ተመሊሱ እዩ። እቲ ፊልም እውን ኣብዚ ይውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ብምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።